ሰላም ኣሕዋት፣ ኣብዛ ናይ ማይክሮሶፍት ወርድ ክላስ እምበኣር ከመይ ጌርና ኢንደንት ንጥቀም ክንዕዘብ ኢና። ኢንደንት እንታይ ማለት እየ? ንኣብነት ኣብዚ ሕጂ ንኣብነት ኣብዛ ቀዳመይቲ መፅአ እንድሕር ደኣ ታብ ክሊክ ገይረ ረይዋ ትንቀሳቐስ ኣላ። ተንቀሳቒሳ ከም ደላ ንምንታይ ንምፍላጥ ንኣብነት ናብ ሆም ንመፅእ፣ ሽዑ ኣብ ሆም ከዓኒ እዚኣ እንድሕር ጌርና ትርእይዋ ኣለኹም ክንደይ ተንቀሳቒሳ ኣላ እዚኣ። ካብዚ ናብዚ ክንደይ ምንቅስቓስ ገይራ ኣላ ማለት እዩ። ሕጂ ንዓ ክንመልሳ ኢና፣ ፀገም የብሉን። ሕጂ ንዕኡ ግን ብመንፅር እንተኣሽሙ ብመንፅር ኢንደንት ክንገብሮ እንድሕር ደኣ ተደሊና ትርእይዋ ኣለኹም በዛ ክንቀሳቐሳ ክእለ ንዓ ማለት እዩ። ንሳ እታ ቀዳመይቲ ኢንደር ኣለና፣ እታ ሌፍት ኢንደንት ከዓ ኣብዚ ኣለሃና፣ ንሳ ከዓ ንምሉእ ተንቀሳቕሶ ማለት እዩ። ንሳ ክንመልሳ ንኽእል ኢና። ሽዑ ብጀካ ከዓ እስከ እታ ኣብ ላዕሊ ደላ እታ ሃንጊን ኢንደንት ትብል ደላ፣ ንሱ ከዓ ብጀካ ነታ ቀዳመይቲ ነተን ካልኦት ተንቀሳቕሰን ትኽእል ማለት እዩ። ኦፕ ይቕሬታ። ባይ ዘ ወይ ንሳ እታ ኢንደንት እያ። ኢንደንት ብጀክኡ እንታይ ክንርኢ ንኽእል ኢና? ኢንደንት ብድሕሪት እውን ኣለና ከምዚ ትርእይዎ ኣለኹም። ድሕሪ ደኣ ኣብ ሓንቲ ረው ጥራይ ክንገብር ደሊና። እንድሕር ደኣ ብጀክኡ ከማን እንታይ እስኪ ድሕሪ ደኣ ኮንትሮል ኤ ጌርና ብድሕሪት መፂና እንድሕር ከምዚ ጌርና ኩሉ ይንቀሳቐስ ኣሎ ማለት እዩ። ኮንትሮል ኤ ሴሌክሽን ኢና ጌርና ኣለና። በንጻሩ ንኮንትሮል ኤ እንታይ ክንገብር ንኽእል ኢና? ካብ ላዕሊ ተሒዝና ሴሌክሽን ባዕልና ክንገብሮ ንኽእል ኢና። ናቱ ሓፂር ኣገባብ ግን ኮንትሮል ኤ እንድሕር ደኣ ጌርና ሴሌክሽን ጌራ ኣላ ማለት እዩ። እዚ ሕጂ እቲ ኢንደር ኢልና ንፅውዖ ዘለና ኢና። ነዚኣ ክንመልሳ ኢና ናብታ ነበርታ። ብምቕፃል ናይቲ ታብ ስታር ክንርኢ ኢና። ታብ ስታር እንታይ ማለት እየ? ንኣብነት እንድሕር ደኣ ሓንቲ ኣብዚ ናምበር ሃሊና፣ ንኣብነት እዛ ኤዲተር ትብል ደላ፣ እዛ ኤዲተር እንድሕር ደኣ ንኢድ የማን ክንፀዋ ደሊና ታብ ንጥዎ። ታብ ምስ ጠወቕና ረእይዎ ማዕረ ክንደይ ትኸይድ ኣላ ክንሪኣ ንኽእል ኢና። እታ ዋላ እታ ናይ ዌብሳይት ታብ ምስ ጠወቕና ማዕረ ክንደይ፣ ሕጂ ነዚ ማዕረ ክንደይ ከይዳ ኣላ ክንርኢ እንድሕር ደሊና ከዓኒ መፂና ኣብዚኣ ናይ ሆም ምስ ክሊክ ምስ ንገብሮ እዚ ንርኢ ኣለና። እዘን ኣረው ድመስላ ቀስቲ ዘለወን ማለት እዩ። እዚኣ ክልተ ታብ ኣለዋ ከምዚ ንሪኦ ዘለና። እዚኣ ከዓ ሓንቲ ታብ ኣለዋ። ሕጂ ካልኣይቲ ታብ ክንውስኽ እንድሕር ደሊና ታብ ንጥዎ ክልተ። ነቲ ታብ ክንውስኽ እንድሕር ደሊና ባክ ንብላ ከምዚ ጌራ ትድምስሶ ማለት እዩ። እዚ እቲ ሓፈሻዊ ትዕዝብቲ ግን በንጻሩ ስታር ታብ ኣለና ኣብዚ። ኣብዚ መፂና በዚ ፀገም ኢድ የማን ከምዚ ንሪኦ ዘለና ነብዚ እዚ ኣብ ሰንተር እንድሕር ደኣ ደሊና ክሊክ እንድሕር ደኣ ጌርና ኣብዚ ሕጂ ንኣብነት ራይት ታብ ኣለና። ራይት ስታር ታብ ኣለና። ሕጂ ንዕኡ ንኣብነት ክሊክ ጌርናዮ ኣለና። ክንቀያየሮ ንኽእል ኢና ክሳብ ትድላይና። ንሕና ግን ሕጂ ናብ ራይት ታብ ክንምለስ ኢና ናብዚኣ ማለት እዩ። ሽዑ ሴሌክሽን ንገብር እቲ ዝደለናዮ ቴክስት ከምኡ ክኸውን ደለናዮ። ኦኬ፣ ሴሌክሽን ጌርና ኣለና። ሴሌክሽን ምስ ገበርና ነዚኣ ነጥፋ እያ ነግረ መገድና። ሴሌክሽን ምስ ገበርና ኣብዚ መፂና ኣብ ድላይና እንታይ ሽሙ ክንህቦ ንኽእል ኢና። ኣብ ድላይና መፂና ታብ ትርእይዋ እንድሕር ደኣ ሃሊኹም ክነዕብያ ኢና፣ ይቕሬታ። ትርእይዋ እንድሕር ደኣ ሃሊኹም ከምዚ ምስ ገበርና ኣብዚ እቲ ታብ የምፅእ ኣሎ። ክሊክ ክልተ ታብ ገይረ ኣለኹ ከምዚ ትርእይዎ ኣለኹም። ሓንቲ ሳሰይቲ ብዚ ክውስኸ። ኦኬ፣ ንመልሶ ናብቲ ምንኣሱ። ሕጂ ኣብዚ እንታይ ክንገብር ንኽእል ኢና? ንኣብነት ፍርቂ ናይ ቴክስትና ቆሪፅናዮ ኣለና ንበል። ሕጂ እንታይ ክንገብር ንኽእል ኢና? ነዚ ንኣብነት ኣብዚ መፂና፣ ይቕሬታ፣ እንታይ እስኪ ጌርና ኣለና? ክንምለስ ኢና ከም ብሓድሽ፣ ምኽንያቱ ኣብቲ ዝዓበየ ቦታ ጀሚርና ኣለና። ንኣብነት ኣብዚ ክንሕፅሮ ኢና ንኹሉ፣ ንኹለን ክንሕፅረን ክንፍትና ምእንቲ ክርዳእና እቲ ንገብሮ ኣለና። ሕጂ ኦኬ፣ እንታይ ኢለኩም? እዚኣ ታብ ንምፅእ፣ እዚአን ሴሌክሽን ንገብር ኢለኩም። ካብአን ኣብዚ መፂና እቲ ታብ ንገብር ኣብቲ ዘድልየና። ይቕሬታ፣ ኣብቲ ዘድልየና መፂና ታብ ንገብር ኢለኩም። ኣብ ሰለስተ ታብ ጌርና ኣለና። ሕጂ እዚአን ብምንታይ ናብዚ መፂ? ኣቐዲምና ሂብናዮ ስለ ዝነበርና እዩ። ሂብናዮ ነርና ተዘይንኸውን ኣይመፀን። ሕጂ ረእይዎ፣ ካብዚ ጀሚረ ኣነ ኣብዚኣ መፅአ ድሕሪ ደኣ ክሊክ ገይረ እታ ቀዳመይቲ ብዚ ክትከውን እያ። ኣብዚኣ ናለትኩም። ካልኣይቲ ኣብዚ ክትከውን እያ። ሳልሰይቲ ኣብዚ ክትከውን እያ። ድሕሪ ቀዳመይትን ካልኣይትን ኣለየን ከ ደኣ እንታይ እስኪ ክመልሰን እየ። ድሕሪ ደኣ ባክ ኢለ እያ። ሕጂ ዋላ ሓንቲ የለን ምሽ? ንኣብነት ኣብዛ ፀገ ጥራይ ክገብር እየ፣ ኣብዛ ናይ መወዳእታ እታ ናተይ ታብ። ኣብታ ናይ መወዳእታ ገይረ ኣለኹ። ሕጂ ንኣብነት እዚኣ ምሽ ኣብዚ መፅያ ኣላ ባዕላ። ሕጂ ንኣብነት ነዚኣ ድሕሪ ደኣ ታብ ኢለ እያ ኣብ መወዳእታ ክትከይድ እያ። ከምዚ ትርእይዎ ኣለኹም። እዚ ኸዓ ንምንታይ ድሕግዘና? እቲ ታብ ብመንፅር ታብ ዝገበርናዮ። ኣብዚኣ ሕጂ ሰለስተ ታብ ጌርና ኣለና ትርእይዎ ኣለኹም። ራይት ሌፍት ታብ እውን ክንገብር ንኽእል ኢና ኤክሰተራ። እሱ በይ ደሎ ኣብዚ እዩ ዘሎ። ንኣብነት ሕጂ ኣብዚ ታሕቲ ታብ እንድሕር ደኣ ገብር ደልየ ሴሌክሽን ይገብር። ንኣብነት እዚኣ ሴሌክሽን ገይረ ኣብዛ ናይ መወዳእታ ታብ ከም ትመፅእ ክገብር ይኽእል እየ። ኣብዚኣ መፅአ ክሊክ ክገብር ታብ ገይረ ኣለኹ። ከምዚኣ ትርእይዋ ኣለኹም ፀላም ማለት እዩ። ሽዑ ኣብዚ መፅአ ካብዚ ንብምሉእ ዋላ ንኣብነት ካብዚ መፅአ ታብ እንድሕር ደኣ ጠዊቐ ረእይዎ ኣብዚ ይኸይድ ኣሎ። ነቲ ዘይገበርኩሉ ግን እንድሕር ደኣ ታብ ጠዊቐ ኖርማሊ ንዑ። ከምዚ ትሪእዎ ኣለኹም። ነቲ ቅድሚት ዝገበርኩሉ ግን ኤክሰተራ ኤክሰተራ ማለት እዩ። እዚ እቲ ናይ ታብ እዩ። እንታይ ኣለና ኢልና መጀመርታ ናብቲ ዝነበሮ ክንመልሶ ኢና። ምእንቲ ኣብ ቦስታ ክመፀና ነዚ ክነጥፎ ኢና። ናብቲ ዝነበሮ ክንመልሶ ኢና። እንታይ ኢልና መጀመርታ እንድሕር ደኣ ንኩሉ ሓፈሻዊ ጣሽሙ ክንገብር ተኮይና ኮንትሮል A ንገብር፣ ኣብ ክልተ ረው ንገብሮ። ከምዚ ጌርና ክንቀሳቀስ ንኽእል ኢና። ኣብ ብዓቢኡ እቲ ታብ ስታር ኣምፂና ማለት እዩ። እንተዘይኮይኑ ከዓኒ ብድሕሪት ክንመፆ ንኽእል ኢና። ኣብዚኣ መፂና ክሊክ ንገብር፣ ፀቒጥና ክነንቀሳቅሳ ንኽእል ኢና። ከምዚ ትሪእዎ ኣለኹም። እንተዘይኮይኑ ብታ ነበርታ ንመልሳ፣ ሽዑ ኣብዚ ናብ ኩሉ ነምፅኦ። እምበር እዚ እቲ ናይ ታብ ስታር እዩ። ንኣብነት ናይ ታብ ስታር ዝረኣናዮ ከዓ ቀንዲ ከዓ ዘይረኣናዮ እንታይ ኣላ እስኪ ኣብዚ ምሽ ናለት ነዚኣ ሰሌክሽን ክንገብራ ኢና። ነዛ ቀዳመይቲ ሰሌክሽን ጌርና እንድሕር ደኣ ኣብዚ ሓንቲ ታብ ስታር ጌርና ንኣብነት ንበላ፣ ሽዑ ኣብዚ መፂና ነዚኣ ድሕር ደኣ ታብ ኢልናያ ናብ ድሕሪት ምሽ ከይዳ ኣላ ክነንቀሳቅሳ ንዓ ፈሊና እውን ንኽእል ኢና። ከምዚ ትሪእዎ ኣለኹም ናብ ድላይና ማለት እዩ። ምክንያቱ ነታ ታብ ስታር ኢና ነንቀሳቅሳ ዘለና ቀንዲ ኤክሰተራ ኤክሰተራ ማለት እዩ። ናይ ሎሚ እዚ እቲ ናይ ታብ ስታር ኣብ ወርዲ። ኣብ ዝመፅእ ክላስ ብዛዕባ ካልእ ክንዕዘብ ኢና።